ሰላም ዝኸበርኩም ተኸታተልቲ መደብ ሃርሞኒ፣ ከመይ ትኾኑ ኣለኹም? እዚ መደብ እዚ ሎሚ ዝጅምር ዘሎ ሓድሽ መደብ እዩ። ኩልኹም ከም ትዝክርዎ ኣገልግሎት ዜና ወይ ከዓ ሃርሞኒ ኣገልግሎቱ ኣብ ዜናን ማሕበራዊ ሓበሬታታትን ክህብ ከም ዝጸንሐ ኩላትና ንፈልጦ ኢና። ዕላማን መቖምን ናይዚ ማዕከን ዜና እዚ ከዓ ኣብ ሽወደን ብሓፈሽኡ፣ ኣብ ኤውሮጳ ከዓ ብጠቕላላ ብዛዕባ ዘለዉ ትግርኛ ተዛረብቲ፣ ብዛዕባ መነባብሮ፣ ኣብ መነባብሮ ዘጋጥሙ ማሕበራውን ቁጠባውን ከምኡ እውን ዝተፈላለዩ ንመነባብሮ ዝምልከቱ ብቋንቋ ትግርኛ ዝፍኑ ወግዓዊ ማዕከን ዜና እዩ። ኣብዚ ናይ ሎማዓንቲ መደብ ከም ሓድሽ መደብ ከም ዝትርእይዎ ዘለኹም ኩነተ ህላወና ዝብል መደብ፣ ሓድሽ መደብ ነተኣታቱ ኣለና። ኣብዚ መደብ እዚ ዝተፈላለዩ ኣርእስትታት ካብቲ ቅድሚ ሕጂ ብዝተፈላለየ መልክዑ ዝቐርቡ ክኾኑ እዮም። ብፍላይ ኣብዚ ነቕርቦ መደባት ብዛዕባ ቁጠባ ይኹን ማሕበራዊ፣ ከምኡ እውን መንግስታት ኣብ ልዕሊ ስደተኛታት ብሓፈሽኡ ኣብ ልዕሊ መነባብሮና ዝውስንዎ ውሳነታትን ዝተገብሩ መጽናዕትታትን በቲ መጽናዕቲ ተመርኪሶም ዝተመሓላለፉ ፖለቲካዊ ውሳነታትን ምርኩስ ብምግባር ሓፈሻዊ ናይ ሓበሬታን ናይ ክትዕ መድረኽን ከምኡ እውን ናይ ምሕባር መድረኽን ክኸውን እዩ። ኩሉ ግዜ ብሰሙን ሓደ ግዜ ዝቐርብ መደብ ኮይኑ፣ ንሎሚ ከም መጀመሪ መደብ ኣነን ካልድ ዓብዱን ነዚ መደብ እዚ ሒዝናልኩም ክንቀርብ ኢና። እቲ ሒዝናዮ ሎማዓንቲ ንቐርብ መደብ ከዓ ካልድ ከላልየና እዩ። ብክልቴና እንዳተቐባበልና ከዓ እቲ ሓበሬታ ክንመሓላልፎ ኢና። እዚ መደብ እዚ ብክልቴናን ብካልኦት ኣባላት ናይ ሃርሞኒ ሜድያን ዝካየድ ክኸውን እዩ። ንሎሚ ሒዝናዮ ዝቐረብና መደብ ካልድ ከላልየና እዩ። ኣብቲ ትሕዝቶ ናይቲ ወፂኡ ዘሎ ጉዳይ ከዓ እንታይ ከም ዝመስል ክንከይድ ኢና። ናባኻ ካልድ። Thank you መሓሪ፣ የቐንየለይ። ክቡራት ተኸታተልቲ፣ ኣብዚ ናይ ሎሚ መደብና ከምዚ መሓሪ ኣብ መእተዊ ዝበሎ ሓደ ኣገዳሲ ዛዕባ ሒዝና መፂእና ኣለና። እሱ ከዓ ኣብ ሽወደን ሓደ በዓል መዚ ናይ ንኣንጻር ስነ ኣእምራዊ ኲናት ዝቖመ ትካል ዘካየዶ መጽናዕቲ ኮይኑ፣ እዚ ከዓ ናይ ደገ መንግስታት ኣብ ውሽጢ ሽወደን ንዘለዉ ዜጋታቶም ብኸመይ መንገዲ ጽልዋን ምፍርራህን የካይዱ፣ ስለላ ብኸመይ የካይዱ ዝብል ጸብጻብ ናይ ሓሙሽተ ሃገራት፣ ማለት እሱ ከዓ ኢራን፣ ቻይና፣ ኤሪትሪያ፣ ራሽያ፣ ከምኡ እውን ቻይና ዘለዎ ሓሙሽተ ሃገራት ጸብጻብ ወፂኡ ኣሎ። ኣብ ዝሓለፈ ወርሒ ዝወፀ ኣብ ናይ ኤርትራ ዝምልከት ጉዳይ ኣዝዩ ኣገዳሲ እዩ፣ ንተኸታተልትና ኣዝዩ የገድሶም እዩ ዝበልናዮ ኣርእስቲ ስለ ዝኾነ፣ እቲ ናይ ኤርትራ ዝምልከት ሸነኽ ኣብዚ ከነቕርቦ ኢና። ኣብቲ ትሕዝቶ ናይቲ ብቴሌቭዥን መደብና ከዓ ኣብ ታሕቲ ነቲ ምንጪ ኣቲኹም ከተንብብዎ ብምሉእ እቲ ፋይል ኣብኡ ክንገድፈልኩም ኢና። ስለዚ ኣብዚ ርእስቲ እዚ ምስ ሓው መሓሪ ብሓባር ኮይና ክንላዘበሉን ኣብኡ ተላዒሎም ዘለዉ ኣገደስቲ ነጥብታት ብኸመይ ኣብ መዓልታዊ ህይወትና ይትንክፉና፣ ኣብዚ ሓድሽ ተጀሚሩ ዘሎ መደብ ኩነተ ህላወና ዝብል ከዓ ንኸምዚኦምን ካልኦት ኣገደስቲ ንብሎም ኣርእስትታት ሒዝና ናባኹም ክንመጽእ ምዃንና ከምዚ ሓው መሓሪ ኣብ መእተዊ ዝበሎ እዩ። ሕጂ ግን እዚ ሎሚ ንዛረበሉ ዘለና እቲ ጽሑፍ Diaspora och påverkan från främmande makt እዩ ዝብል። ዲያስፖራ ኣብ ስደት ዘሎ ህዝብን påverkan ጽልዋ ካብ ናይ ደገ ሓይልታት ዝብል እዩ። እዚ ከዓኒ ከም ዝበልክዎ ሓሙሽተ ዘጽንዕዎ ሰባት ኣለዉ። ነቲ በዓል መዚ ወኪሎም ኢቫር ኤክማን፣ ኦስካር ኣልመን፣ ማርያ ኤንክቪስት፣ ካሮሊና ሊንደን፣ ኣሮን ሉንድ ዝበሃል እዮም እዚ መጽናዕቲ እዚ ገይሮሞ። እዚ ከዓ መጽናዕታዊ ነገር ስለ ዝኾነ ናይ ሓደ ወገን ወሲድካ ገለ ዝኽየድ ዘይኮነ፣ እቲ ኣብ ዝተፈላለየ ምንጭታት ተመርኪሶም ዘቕርብዎ ስለ ዝኾነ፣ ኣብቲ ዝርዝር ምስ ኣተና ትሕዝቶ ናይቲ ብኡ ቀሪቡ ዘሎ እንታይ እዩ፣ ብኸመይ ከ ንተኸታተልትና የገድሶም ክንዛረበሉ ኢና። ናባኻ መሓሪ። እዋ፣ ክቡራት ተኸታተልቲ መደብና፣ እዚ ሒዝናዮ ዘለና ርእስቲ ብዓይነቱ ፍልይ ዝበለ እዩ። ድሕሪ ሕጂ ነቕርቦም ኣርእስቲ ከዓ ብዓይኒ ነቐፌታ ኩነተ ህላወና ከመይ ከም ዝኾነ ኣብዚ መደብ እዚ ክጥንቀፉ እዮም። ከመይ ኢና ንነብር? ኣብ ሽወደን ይኹን ኣብ ካልእ ሃገራት ኤውሮጳ እቶም ትግርኛ ተዛረብቲ ብሓፈሽኡ ኤርትራውያን ከምኡ እውን ኢትዮጵያውያን፣ ብፍላይ ከዓ ነዚ ቋንቋ እዚ ዝዛረቡ ሕብረተሰብ ከመይ እዮም ዝነብሩ? ናይ ብሓቂ ዲና ንነብር ዘለና ኣብዚ ዘለናዮ ሃገራት? ጸጋታት ናይዚ ሃገራት ናይ ብሓቂ ዲና ንጥቀመሉ? ብሕጊ ዲና ንኸይድ? ነቲ ገዲፍናዮ ዝመጽእና ሃገራት ዘሎና ምትእስሳር እንታይ ይመስል? ዘሎና ምትእስሳር ብኣወንታዊ መልክዑ ዲና ንጥቀመሉ ኣብዚ ንቕመጦ ዘለና ዓድታት ዝብሉን ካልኦትን ጉዳያት ብብዙሕ መንገዲ ክንትንክፍ ኢና። ንሱ ጥራይ ኣይኮነን፣ ከምኡ እውን ብዛዕባ ማሕበራዊ ህይወትና፣ ኣተዓባብያ ቆልዑ፣ ኣተሓሕዛ ፋሚሊ፣ ኣተሓሕዛ ሪሌሽን ወይ ከዓ ርክባትን ዝምድናታትን ኣብ ሓዳር ይኹን ኣብ ካልእ፣ ኩሎም ብዛዕባ እዚ ጉዳይ እዚ ዝኾኑ ብምሉኦም ብዛዕባ እቲ መንግስቲ ከምዚ ካልድ ክብሎ ዝጸንሐ ብመጽናዕቲ ዝተጸንዑ ሰነዳትን ካልኦትን ምርኩስ ብምግባር ናይ ብሓቂ ክንዛረበሉ ኣግሂድና፣ ከመይ ክኸውን ኣለዎ፣ እንታይ ኢና ከነበርክት ዘለና፣ እንታይ ኢና ክንፈትሕ ዘለና ዝብሉ ጉዳያት እውን ክንርእዮም ኢና። ብፍላይ ከዓ ፖለቲካሊ ብዛዕባ እቲ ገዲፍናዮም ዝመጻና መንግስታት ከመይ ገይሮም እዮም ኣብ መዓልታዊ መነባብሮና ዝትንክፉና ዘለዉ፣ እንታይ እዮም ዝገብሩ ዘለዉ ዝብሉ ሕቶታት ካባና ሓሊፉ እውን እቲ ፖለቲካዊ ፍልልያት ኣብተን ንቕመጦ ሃገራት እውን ብኢንስቲቱሽናል መልክዕ ዝተጸንዑ መጽናዕትታት ይወጹ ስለ ዘለዉ ነዚኣቶም ንቕሓት ናይቲ ሕብረተሰብ ትግርኛ ተዛራባይ ንምዕባይ ዝኣክል ሎሚ ጀሚርናዮ ዘለና መደብ ነዚ ክመስል እዩ። ኣብ ናይ ሎማዓንቲ መደብ ከም መእተዊ ሓውና ካልድ እውን ናብ ዕሙቕ ዝበለ እንታይ እንታይ ኣርእስታት እዩ ሒዙ ዘሎ ኣብዚ ጉዳይ እዚ ክንብል ኢና። ብዝርዝራቱ ከዓ ክልቴና እንዳተቐባበልና ክንከይድ ኢና። ካልድ እንታይ ዝርዝራት ሒዙ ከም ዘሎ እዚ፣ ማለት ኣበየናይ ዓንድታት ከም ዝቖመ፣ ብፍላይ ነቲ ብዛዕባ ኤርትራ ዝምልከት ጉዳይ ወፂኡ ዘሎ ናብኡ ብቐጥታ ክንከይድ። ወል እቲ ዶኩመንት ኣብ ገጽ 35 ናቱ ኣብቲ ናይ ኤርትራ ዝምልከት ጉዳይ እቲ ቀዳማይ ኣዝዩ ብቁጽሪ ደረጃ ከገድስ ዝኽእል ንተኸታተልትና፣ ኣብ 2021 ዝተገብረ ጸብጻብ ቁጽሪ ህዝቢ ኤርትራ 3.6 ሚልዮን ምዃኑ፣ ኣብ ናይ ዲሞክራሲ ኢንዴክስ ዝበሃል ከዓ ከወዳድሮ ካብ 180 ሃገራት መበል 180 ደረጃ ከም ዘሎ፣ ሓደ ዝተዓጽወ ኣውቶክራቲ ስርዓት ምዃኑ ኣብዚ እቲ ተገሊጹ ዘሎ እዩ። ኣብቲ መስቲ ርእሲ ዝተሓሓዝ ነገር ቀንዲ ከዓኒ እቲ ናይ ኤርትራ ስርዓት ኣብ ዲያስፖራ ዘለዉ ኤርትራውያን ዝቆጻጸረሉ መንገዲ እቲ ቀዳማይ ኣገባብ እቲ ናይ 2% ዝበሃል ክፍሊት ምዃኑን፣ እንደገና ምስኡ ከዓ ናይ ስለያ ምንጭታት ሓበሬታ መርከቢ ዝጥቀመሉ ጸቕጢ፣ ምፍርራህ፣ ከምኡ እውን ስድራ ቤቶም ኣብ ኤርትራ ንዘለዉ፣ ብፍላይ ሬሳ ንምስዳድን ኣብዚ ገርም እዩ። ማለት ሓደ ወግዓዊ ናይ መንግስቲ ቤት ጽሕፈት ንመስደዲ ሬሳ ኤምባሲ 2% ከፍል ምዃኑን፣ ብከምዚ ኣገባባት ገይሩ ከዓ ኣብ ዓዲ ክቕበሩ ንዝኸዱ ከይከፈሉ ክኸዱ ከም ዘይክእሉ ዝብል ጸቕጢ ከም ዘሎ፣ ፓስፖርት ከተሐድስ እንተኾንካ ግድን ክትከፍል ከም ዘለካ፣ እዚ ኩሉ ናይ ጸቕጢ ሜካኒዝም ከዓ ዝተጸንዐ ምዃኑን፣ ካብዚ ዝተፈለየ ከዓ ነቶም ናይቲ ስርዓት ደገፍቲ ዝበሃሉ ሃገራውነት ብዝብል፣ ፓትሪዮቲዝም ብዝብል ኣቐሚጥዎ ኣሎ፣ ወይ ከዓ ሎያሊቲ፣ እሙን ምዃን፣ ሰዓቢ ምዃን ንምፍጣር ነዚ ፌስቲቫልን ሰሚናራትን ከምኡ እውን ፌስታታት እንዳዳለወ ብከምዚ መንገዲ ነቶም ደገፍቲ ከም ዝሕዞም፣ ነቶም ተቃወምቲ ከይተረፈ ኢሉ ጽሒፍዎ ኣሎ። ኣብዚ ነቶም ተቃወምቲ ከይተረፈ ኣማራጺ ስኢኖም ግድን በቲ እቲ ስርዓት ዝጥቀመሉ ናይ ገንዘብ ናይ ምልኣኽ መንገዲ ተጠቂሞም ከም ዝልእኩ ነዚ ኣቐሚጥዎ ኣሎ። ካብቲ ኣገዳሲ ሓደ ጸብጻብ ኣብዚ ወፂኡ ዘሎ ከዓ 16% ካብ ህዝቢ ኤርትራ ኣብ ስደት ከም ዘሎ። እዚ ኣዝዩ ብዙሕ ቁፅሪ እዩ። 16% ናይቲ ሃገር ኣብ ስደት ከም ዘሎ እዚ ጸብጻብ ኣውፂእዎ ኣሎ። ሓደ ብሓደ ክዝርዝሩ ከለዉ፣ ነቲ ምንጭታት ገሊፆም ኣለዉ። ቅድሚ ሕጂ ዝተገብረ መፅናዕቲ፣ እቲ ባክግራውንድ መእተዊ ዝኸውን ኣብ ሪሰርች ኩሉ ፅሒፎም። ዳሕራይ ግን ብዝርዝር እተን ቀንዲ እቲ ስርዓት ዝቋፃፀረለን መንገዲ ዝበልዎን ነጥብታት ሓደ ብሓደ ኣቐሚጦም ኣለዉ። ሓደ ካብኡ ምናልባት ሓው መሓሪ ብዕምቀት ክዛረበሉ ትኽእል ኢኻ፣ ብዛዕባ ኮንትሮል ኦቨር ፎሬኒንግ ሽርካን ማሕበራትን ኣብያተ ክርስትያናትን ከመይ ገይሩ እቲ መንግስቲ ይቋፃፀሮ፣ ብኡ ቢሉ ከዓ ነቶም ኣባላቱ ናይ PFDG ኣብዚ ሲ ብጣዕሚ ኣዝዩ ንተኸታተልቲ እውን ከገርም ዝኽእል ኤሬ ላይፍ ኤሬ ብላድ ዝበሃሉ ሰባት ፈተነ ቅትለት ከም ዝሓስቡ ዝነበሩን ንዕኡ ዘፍሸልዎ ፈተነ ቅትለት ከም ዘሎን ኣብዚ ተፃሒፉ ኣሎ። ቅድሚ ሕጂ እውን ካብቲ ኤምባሲ፣ ሓደ ኣብኡ ዝሰርሕ ሰብ ከም ዝሰጎጉ ኣብኡ እውን ተገሊጹ ኣሎ። እዚ ኣዝዮም ብዙሓት ካብ 2013 ስጋዕ 2015 ኣብ ዝነበረ ግዜ ንዝነበረ ናይ ፈተነ ቅትለት ንተቃወምቲ ተባሃሉ ኣብዚ ኣውፅእዎ ኣሎ። ኣብ ዝተገብረ ባእሲ 105 ሰብ ዝተኣስረሉ፣ ኣብ 2022 ዘጋጠመ ገሊፅዎ ኣሎ። ብፍላይ ከዓ ኣብቲ 4.21 ዝብል፣ ብኣብያተ ክርስትያንን ብፎሬኒን ብማሕበራትን ኣቢሉ ከመይ ገይሩ እቲ PFDJ ወይ ያንግ PFDJ ዝበሃል ኣካል ኮንትሮል ከም ዝገብር ገሊፅዎ ኣሎ። ምናልባት ኣብዚ መሓሪ ምስቲ ናይ ነዊሕ ዓመታት ተመክሮን መዝዚ ጸብጻብ ዝብሎ ዘሎን ክትብሎ ትደሊ ነገር እንተሎ? እዋ፣ ምናልባት እንታይ እዩ፣ ኩላህና ከም ንፈልጦ እዚ ጸብጻብ እውን ብግቡእ ተጠቒሱ ዝጸንሐ ቅድሚ ሕጂ ብኤርትራውያን፣ ንሕና ከም ጋዜጠኛታት ኣብዛ ሃገር ተቐመጥቲ፣ ኣብዛ ሃገር ወግዓዊ ጋዜጠኛታት ኮይንና ንንቀሳቐስ ክንብሎ ዝጸናሕና፣ እቲ ብትግርኛ ክንብሎ ዝጸናሕና ብቋንቋ ሽወደን ብፍላይ ከዓ ብመጽናዕቲ መልክዕ፣ ዝቐረበ፣ ጭቡጥ ዝኾነ ኩነተ ህላወ እዩ። ብዙሓት ናይ ኤርትራውያን ማሕበራት ኣብ ሽወደን፣ ብዘሎ ቅዋማዊ ዝኾነ መሰላት ናይ ምእካብን፣ ማሕበር ናይ ምግባርን፣ መሰላት ተጠቂመን ዝቖማ ማሕበራት፣ ዳርጋ መብዛሕተን እተን ማሕበራት ናይ ኤርትራውያን ምስ ኤምባሲ ርክብ ከም ዘለወን፣ ምስ ኤምባሲ ርክብ ገይረን ከዓ ካብ ገንዘብ ምእካብ፣ ጽልዋ ምሕዳር፣ ስለያዊ ንጥፈታት ምግባር፣ ንሰባት፣ ኣሕሊፍካ፣ ነቲ ናይቲ ስርዓት ናይ ስለያ መሓውር ከም ዝህቡ፣ እቲ ስርዓት ነዚኣተን ብግቡእ ከም ዝጥቀመለን ኣብዚ መጽናዕቲ እዚ ብግቡእ ብጭቡጥን ተሰኒዱ ቀሪቡ ኣሎ። ልዕሊ ኩሉ ከዓ፣ ኣብያተ ክርስትያናት እውን ቀንዲ ናይ ጽልዋ ናይቲ ስርዓት ኣብ ልዕሊ ስደተኛታት ንምግባር ዝጥቀመሎም፣ ምንጭታት ናይ ምፍርራሕ፣ ምንጭታት ናይ ስለያዊ ንጥፈታት፣ ምንጭታት ገንዘብ ናይ ምእካብ፣ ምንጭታት ናይ ስርዓት ናይ ዘይሕጋዊ ዝውውር ገንዘብ ዝኾኑ፣ ማሕበራት ከም ዘለዉ ብጭቡጥ፣ ኣብዚ መጽናዕቲ እዚ ተገሊጹ ኣሎ። ልዕሊ ኩሉ ከዓ፣ ገሊኦም ማሕበራት ወይ ከዓ ምትእኽኻባት ናይ ኤርትራውያን ዝተፈላለየ ስማት ተዋሂቦም፣ ንኣብነት ከምዚ ካልድ ክብሎ ዝጸንሐ ብላድ ኤሪትሪያን ዝበሃል ናይ መንእሰያት፣ ምንቅስቃሳትን ማሕበራትን ጌርካ ኣብ ነብሰ ቅትለትን ካልኦትን ጉዳያት ከም ዝኣተወ እዚ ሰነድ እዚ፣ ብመልክዕ ጽሑፍ ኣቕሪቡ ኣሎ። ልዕሊ ኩሉ ከዓ፣ ኣብዚ እዋን እዚ ኣብ መላእ ዓለም፣ ልዕሊ 1.6 ወይ ከዓ 16% ካብ ህዝቢ ኤርትራ ኣብ ስደት ይነብር ስለ ዘሎ፣ ብፍላይ ኣብ ሽወደን ኣብዚ ቀረባ ግዜ፣ ዕቑባ ዝሓተቱ ስጋዕ 48,000 ዝበጽሑ ናይ ዕቑባ መሰል ተዋሂብዎም፣ ዝንቀሳቐሱ ወይ ዝቕመጡ፣ ኤርትራውያን ኣለዉ። ንሳቶም እቶም ኣብዚ ዝተወልዱ ዘይሓወሰ፣ ብዕቑባ ዝተዋህቡ ጥራይ ከም ዝኾኑ እቲ ጸብጻብ ብፍላይ ከዓ ስጋዕ 31 ታሕሳስ 2021፣ ዝወፁ ጸብጻባት ዘመልክትዎ ነገር ኮይኑ ኣሎ። ካልእ ብዛዕባ እዞም ዕቑባ ተዋሂቦም ዝቕመጡ ኤርትራውያን ከመይ ይቕመጡ፣ እንታይ ዓይነት ስነ ልቦና ኣለዎም፣ እንታይ ዓይነት ምትእስሳር ምስ መንግስቲ ናይ ኤርትራ ኣለዎም፣ ብኣየናይ መንገዲ፣ ኣየኖት ማሕበራት፣ ኣየኖት ትካላት እንታይ እዮም ዝገብሩ፣ እንታይ ዓይነት ፈስቲቫላት ንኣብነት ዝግበሩ ባህላዊ ምትእኽኻባት እቲ ስርዓት ብኸመይ ከም ዝጥቀመሉ። እዚ ብተደጋጋሚ ካብ ተመክሮና እውን ንገልጾ ዝነበርና ኣብ ደገ ዘለዉ ናይ መንግስቲ ኤርትራ ውክልና ዘለዎም ኤምባሲ ድዩ ቆንስላት ድዮም ዝኾነ ይኹን ዲፕሎማስያዊ ስራሕ ዝቐንዐ ዘመዝግብዎ ወይ ዝፍለጥ ናይ ዲፕሎማሲ ይኹን ናይ ቆንስላዊ ጉዳያት ስራሕ የለን። ዳርጋ መብዛሕትኡ ኣብ ጸጥታ እውን ነቶም ኣብ ስደት ዘለዉ ኤርትራውያን ጽልዋ ናይቲ መንግስቲ ንኽህልዎም ብብርቱዕ ዝሰርሕሉ መንገዲ ምዃኑ እዚ ኣብዚ ሰነድ እዚ ብመጽናዕቲ ቀሪቡ ዘሎ እዩ። ከመይ እዮም ዝሰርሑ፣ ናይ ናይ ኣገባብ ይጥቀሙ፣ ናይ ናይ ሕጋዊ ኩነተ ህላወ ናይ ማሕበራት ናይ ኤርትራውያን ይምዝምዙ ዝብሉ ኣብዚ ብመጽናዕቲ ቀሪቡ ዘሎ ጉዳይ ክኸውን እዩ። ሓደ ካብቲ እዚ ሰነድ እዚ ብርግጽ ብመንግስቲ ሽወደን ሕጋዊ ኣካል ዘለዎ ናይ ስነ ልቦና ኩናት ንምቁጽጻር ብምባል ብፍላይ ከዓ ካብ ናይ ደገ ሓይልታት ዝኣመሳሰሉ ዝመጾም ሓደጋታት እንታይ ከም ዝመስልን፣ እቶም ኣብዚ ሃገር ዝቕመጡ ስደተኛታት ከ ኣብዚ እንታይ ተሳትፎ ኣለዎም፣ ኣለሊኻ፣ ሓደ ግቡእ ዝኾነ ኣፍልጦ፣ ብኣፍልጦ እዚ ሃገር ንቕመጦ ዘለና ብኣፍልጦ ዝምርኮስ ፖሊሲታት ስለ ዝወፅእ፣ ብኣፍልጦ ዝምርኮስ ሕግታት ስለ ዝወፆ፣ ካብቲ ብኣፍልጦ ተፀኒዑ ቀሪቡ ዘሎ እዩ። ስለዚ ንሕና ከዓ እቲ ቀሪቡ ብዛዕባና ዘሎ ነገራት፣ ወይ ከዓ ብዛዕባ እቶም ኤርትራውያን፣ ንኣብነት ብዛዕባ ጉዳይ ኤርትራ ኢና ንዛረብ ዘለና። ካልኦት ሃገራት ከምቲ ካልድ ዝበሎ ሓሙሽተ ሃገራት ኣለዋ። ንሳቶም እውን በብወገኖም እውን ነዚታት ዝልዕልዎ ጉዳይ ክኸውን እዩ። ንሕና ናይ ኤርትራ ጉዳይ ኣልዒልና ንዛረብ ኣለና። በቲ ሓደ ወገን ንሃርሞኒ ጉዳይ ኤርትራ ትግርኛ ተዛራቢ ሕብረተሰብ ስለ ዝኾነ፣ ኣብ ጉዳይ ኢትዮጵያ እውን ትግርኛ ተዛረብቲ ተኮይኖም እውን ከልዕል እዩ። ምክንያቱ ዕላማ ናይዚ ሃርሞኒ ትግርኛ ተዛረብቲ ብምዃኑ። ስለዚ እንታይ እዩ ዝብል ዘሎ እዚ ሰነድ እዚ? እንታይ እዩ ትሕዝትኡ? በየኖት ዓይነት መፅናዕትታት እዮም ተረጋጊፆም ዘለዉ? እንታይ እዩ ኸቲ ሳዕቤን ክመፅእ ዝኽእል? እንታይ ዓይነት ሕግታት ክመፁ እዮም ካብዚ መፅናዕቲ እዚ ዝብሉ ምናልባት ካልድ ኣብኡ ተወሳኺ ሓበሬታ ክህበና እዩ። ወል፣ ምናልባት እዚ ጸብጻብ ሓደ ናይ ሽወደናዊ በዓል መዚ ስለ ዘዳለዎ ንሽወደን ጥራሕ ከይመስለና፣ ንብምሉኡ ኣብ ኤምባሲታትን ማሕበራትን ኣብ ምሉእ ዓለም ዘሎ ብኸመይ ከም ዝቋጻጸርዎ ዘርኢ ኮይኑ፣ ኣብዚ ንኣብነት ተገሊጹ ዘሎ ናይ ሆላንድ ኣብነት ተገሊጹ ኣሎ። እቶም ኤሪ ላይፍ ዝበሃሉ ንላዕለዎት ሰበ ስልጣን ናይቲ ስርዓት ክመጹ ከለዉ ቦዲጋርድ ኮይኖም ዝሕልዉን፣ እሞ ኸዓ ናቶም ሓደ ክንፊ ሓውሲ ወታደራዊ ክንፊ PFDJ ሚሊሰን ኢሎሞ ኣለዉ ንዕኡ፣ ንኤሪ ላይፍ እዚኦም ኣብ ሓደ ኦፊስ ኣብ ሆላንድ ሓዊ ከም ዘንደዱን፣ እሞ ኸዓ ንተቃወምቲ ዝበልዎም ሰባት ብዙሕ ሽግር ከም ዝፈጠሩን እሞ ካብ ብዙሓት ናይ ቅትለት ፈተነታት ከዓ ኣብ መንጎ 2013 ስጋዕ 2015 ከም ዝፈተኑ ኣብ ገጽ 39 ተገሊጹ ኣሎ። እዚ ከዓ ኣብ ሆላንድ ዝተገብረ ነገር ምዃኑ ከምዚ እንዳበለ ገሊጹ። ኣብ ድሕሪኡ ዝኸይድ ጉዳይ ምናልባት ሰብ ሸለል ኢሉ ዝሪኦ፣ ግን እቲ ዝዓበየ ናይ ስለላ መሓውር ተባሂሉ ቀሪቡ ዘለዉ፣ underrättelseinhämtning ማለት ስለላዊ ሓበሬታ ምእካብ ዝጥቀሙሉ እቲ ናይ ጣዕሳ ዝበሃል ደብዳቤ ምዃኑ ኣብዚ ተገሊጹ ኣሎ። ዝኾነ ይኹን ካብቲ ሃገር ብዘይ ሕጊ ዝወፀ ኣብ ደገ ዝነብር ሰብ ናይ ጣዕሳ ፈርም ዝበሃል ångerbrev ዝበሃል ናይ ጣዕሳ ደብዳቤ ኣብኡ ሓበሬታ ናይቶም ሰባትን ኣበይ ኣለዉ፣ እንታይ ይገብሩ ኣለዉ፣ ከመይ ኣለዉ ዘጻርይሉ ኩነታትን ሓበሬታ ኣኪቦም ከዓ በቶም እቲ ስርዓት ዝጥቀመሎም ካነላት እቲ ሓበሬታ ናብ ውሽጢ ሃገር ከም ዝበጽሕን እዚ ከዓ ዝኾነ ፓስፖርት ከተመልክት ተኾንካ ገለ ዝነበረ መንግስቲ ሽወደን ነዚ ርእዩ ንኤርትራውያን ኬድኩም ግድን ፓስፖርት ትምፁ፣ መንነትኩም ከም ግድን ኣረጋግፁ ምባል ከም ዝገደፎ፣ ከም ዘየገድድ፣ እንታይ ደኣ ኣትሊስት እቲ ተጸቢዮም ክወስድሉ ዝኽእሉ ኩነታት ክኸዱ ከም ዝኽእሉ ዝብል ዘቕረብዎ ኣሎ። እቲ ዝዓበየ ካልኣይ 4.2.3 ከዓ ንርኢ ኢሎሞ ዘለዉ ቁጠባዊ እዩ። 2% ዝበሃል ዲያስፖራ ኣብ ፓርላማ ናይ ሽወደን ክልተ ግዜ ከም ዝቐረበ ሞሽን ደው ንኽብል፣ ግን ናይ ሽዑ ናይ ፍትሒ ቤት ጽሕፈት እንታይ ኢሉ፣ እዚ ከም ሓድሽ ሞሽን ቀሪቡ ክቐርብ ዝግብኦ ነገር ኣይኮነን፣ ሕግና ኣይፈቅድን እዩ፣ ሓደ ሰብ ኣብ ክልተ ሃገር ግብሪ ክኸፍል ኣይግባእን እዩ፣ ብመሰረቱ ኣብዚ ኣገዲድካ ገንዘብ ከተኸፍል ካብ ሕጊ ወጻኢ፣ ስለዚ ነዚ ፍሉይ ሞሽን እውን ዘድልዮ ኣይኮነን ብምባል እቲ ክልኩል ምዃኑ ምስ ገለጸ፣ እቲ ኤምባሲ በቲ ናቱ መሓውራት ገይሩ ኖ ብወለንትኡ ዝኸፍልዎ ዘለዉ እምበር ተገዲዶም ከም ዘይከፍልዎ ኢሉ ኣርጊመንት ኣቕሪቡ ከም ዝሓለፎ ንዕኡ። ግን በዚ መንገዲ እዚ ኣብ ዓመት እቲ ብኤርትራ ዘሎ ስርዓት ካብ 300 ስጋዕ 400 ሚልዮን ዶላር ከም ዘእቱ ኣብዚ ጸብጻብ ኣውፂኦም ኣለዉ። እዚ ከዓ ልዕሊ ዳርጋ ሰለስተ ርብዒ ናይቲ ባጀት ናይቲ መንግስቲ ናይቲ ሃገር ምዃኑ 300 ስጋዕ 400 ሚልዮን US ዶላር ኢሎም ኣቕሪቦም ኣለዉ። እዚ ኩሉ እቲ ጸብጻባት ዝኸይድ ሴኩሪቲ ካውንስል ካልኦት ኩሎም ዝገበርዎ ጸብጻባት በብሓደ እንዳረኣየ ዕለቱ፣ ሰዓቱ፣ እቲ ጸብጻብ ካበይ ተመርኪሶም ከምኡ ከም ዝበልዎ፣ መዓስ ቀሪቡ ከም ዝነበረ ኣብ ፓርላማ ብዝርዝር እውን ቀሪቡ ኣሎ። ካብተን ቀንዲ መሓውራት ተባሂለን ዘለዋ ብኣብያተ ክርስቲያን፣ ብማሕበራት፣ በዚ ፎሬኒንግ፣ እንደገና ብፌስቲቫላትን ፌስታታትን እንዳገበረ፣ እንደገና 2% እዚ ናይ ጣዕሳ ዝበሃል ኩሉ ሓበሬታ መእከብን ስለላዊ ነገራት ምክያድን ምዃኑ፣ ብዓብዩ ፓስፖርት ዘውፅእ፣ ዘውፅእ፣ ፓስፖርት ዘሐድስ ኩሉ ተገዲዱ ከም ዝኸፍል ከም ዝግበር፣ ወላ እውን ናብ ዓዲ ሬሳ ክትሰድድ እውን ግድን ክትከፍል ከም ዘለካ፣ እዚታት ኩሉ ብዝርዝር ተቐሚጡ ኣሎ። ከምዚ ዓይነት ጸብጻባት ወፂኡ፣ ሓደ ካብቲ ኣገዳሲ ነጥቢ መሓሪ ሰብ ተኸታተልትና ዘይገብርዎ ወይ ንሕና እውን ንቐጻሊ ዘይንገብሮ እንታይ እዩ? ሰብ ዕቑባ ሓቲቱ ዕቑባ ክወሃቦ ከሎ እቲ ሃገር ኩሉ ጸቕጢ ከይመጾን ብሰላም ብነጻነት ንኽነብርን እዩ ዝወሃቦ። ኣብዚ ግን ንነዊሕ ዝኸደ፣ ኣብዚ እውን ገሊጾም ኣለዉ። እዚ ፌስቲቫል ኣብ በዓል ኖርዝ ስቶክሆልም ዝካየድ 25 ዓመት ከም ዘካይድዎን ኣብ ሓደ ፌስቲቫል ኣብ 2014 2 ሚልዮን ክሮነር ከም ዘእተዉ ኣብዚ እውን ተገሊጹ ኣሎ። ሕጂ ኣብ ሓደ ፌስቲቫል ከምኡ ከእትዉ ከለዉ፣ እሱ እቲ ዘእትውዎ ዘለዉ ከዓ ናብቲ ስርዓት ቻናላይዝ ከም ዝገብርዎ፣ እቲ መስመራት ናይ ገንዘብ ምትሕልላፍ እውን ብሕጋዊ መንገዲ ከም ዘይኮነ፣ እዚታት ኩሉ እንዳተራእየ፣ ኣብዚ እውን እቲ ናይ ሬሚታንስ ዝበሃል ናይ ገንዘብ ምልኣኽ ናብኡ ናብ ሃገር፣ እቶም ብሓዋላ መንገዲ ዝኸዱ ኩላቶም እቲ ስርዓት ዝቋጻጸሮ ምዃኑ፣ እሱ ከዓ ጸብጻብ ሓበሬታ መእከቢ ከም ዝጥቀመሉ፣ ነቲ ዝኸይድ ዘሎ ኩነታት ነቲ ኣብዚ መጺኡ ስቲል ውሕስነት ዘይስምዖ ኣብዚ መጺኡ ከሎ ብምሒር ናይቲ ሃገር ኣብ ናቱ ፖለቲካ ምእታው፣ ነዚ ከምዚ ገይሮም መጽናዕቲ ኣቕሪቦም እቲ ኸውን ኣብ መጨረሻ እውን ክንዛረበሉ ኢና ኣቕሪቦሞ ዘለዉ ሓሳባት ኣሎ። ኣብኡ እቲ ሓሳባት እውን ኣገደስቲ ነጥብታት ከነልዕል ኢና። እዚ ግን ኣብዚ ዕቑባ ረኺብካ ኣብ ትኸደሉ ግዜ ነቲ ዘሎ መንግስታዊ ኣካላት እቲ ዝረኸብካዮ ዕቑባ ምሉእ ከም ደይኮነ፣ ጸቕጥታት ከም ደሎ፣ ብተዘዋዋሪ መንገዲ እቲ ስርዓት ነቲ ብወለንታ እዮም ዝገብርዎ ዘለዉ ዝብሎ ዘሎ ነገር ብኸመይ መንገዲ ይገብሮ ከም ዘሎ፣ እቲ ተቃዋማይ ኮይኑ ዝበሃል ዝነበረ ኣካል ደሓን ይትረፍ። መንግስቲ ሽወደን ብናቱ ክኢላታት ኣጽኒዑ ዘምጾ ጸብጻብ ግን ሰብ ከንብቦ ክኽእል ኣለዎ። ንዓኻ ዝምልከት፣ ንዓይ ዝምልከት፣ ንኹላትና ዝምልከት ሓበሬታ ካብቶም በሃልቱ ወፂኡ፣ ንሕና ከምዚ ናብ ትግርኛ ቀይርና ኣምፂእና ከየቕረብናዮ ከለና፣ ኣትሊስት እቲ ሽወደን ዘንብብ ከማን ኣትዩ ከንብቦን ክፈልጥን ክከታተልን ይግባእ። ኣብ ከምዚ ግን ዓቢ ጎደሎ ኢኻ ትርኢ። ወላ እቲ ሽወደን ዘንብብ ሰብ እዚ ከም ዝወፀ ከም ዘሎ ምክትታል ገለ የለን። ስለዚ እዚ ከምዚ ዓይነት ኣገደስቲ ነገራት ክመፅእ ከሎ ሰብ እንታይ ይኽወን ኣሎ ክፈልጥ፣ ብኸመይ መንገዲ ኣብ ቤተክርስትያን ብኸመይ ይቋፃፀረኒ ኣሎ፣ መስጊድ ዝቋፃፀረ እንተኮይኑ ብኸመይ ይቋፃፀረኒ፣ ማሕበራት ብኸመይ ይቋፃፀሩ። ኣብዚ ሲ ግርም እዩ ዝብለካ። ቴሌቪዥን መደባት ብምግባር በተን ማሕበራት ገይሩ ከዓ ኣብ ከባቢ ስለላ ብምክያድ ኢሉ ይገልጾ። ስለዚ ማዕረ ክንደይ እዮም ዝከታተልዎም ዝፈልጥዎ። እቲ ተቃዋማይ ዝበሃል ኣካል፣ እቲ ጌጋ ኣሎ ብሃገርና ዝብል ኣካል ከማን ዝተገብሩ ፈተነ ቅትለታትን ገለን ብመንግስታዊ ኣካል ስለ ዘይፈልጦ ክንደዮም ኣይፈልጥን እዩ። ስለዚ እዞም ከምዚ ዝኸዱ ዘለዉ ግን ስለምንታይ እዮም ማዕረ ከምኡ ዝበፅሑ ዘለዉ? ሰብ ኣብቲ ዝተዓቕበሉ ሃገር ውሕስነት ክስምዖ እንታይ ክገብር ኣለዎ? ከምዚ ዓይነት ስራሓት ምስ ተሰርሐ እቶም ነዚ ነገር እዚ ቅቡል ኣይኮነን ዝብሉ ኣካላት እቲ ውሕስነት ክስምዖ ዝግባእ ሕብረተሰብ መስቲ ዝምልከቶ ኣካላት ብቐረባ ሰሪሑ እዚ ኩነታት እዚ ዘይቅፅለሉ፣ እዚ ኩነታት እዚ ደው ዝብለሉ ነገር ሰባት ውሕስነት ክስምዖም ኣብ ዕቑባ እዚታት ከይተገብረ ስለ ዝተረፈ መንግስቲ ሽወደን እዚ ሕጂ ዘሎ መንግስቲ ከምዚ ትሪኦ ዘለኻ ናብ ሃገሮም ሰሚስተር ዝኸዱ ፍቓዶም ምስሓብ ዶ ካልእ ዝበሃል ሕግታት ዝመፅእ ዘሎ ነቲ ዝተዋህበ ዕድላት ሰባት የሽካዕልሉሉን ብግቡእ ይጥቀምሉን ስለ ዘየለዉ እዩ። ገሊኡ ክንደይ ሽግር ወሪድዎ ወላ ኣብዚ ኮይኑ ኣብ ስቲል ኣብ ሽግር ዘሎ፣ ገሊኡ ከዓ ከም ሽግረኛ መፂኡ ግን ናብኡ እንዳኸደ በፂሑ ዝመፀቡ ስለላዊ ሓበሬታ ከብፅሕን ኣብ ስለላዊ መዳየሉን ክኣቱ ከም ዝኽእል ርኢኻ ማዕረ ክንደይ ስግኣት ምዃኑ እቲ ዘዕቆበና መንግስቲ ክንዲ ዝፅንዑ እንተቕሪቡልና ካብኡ ኸ ንሕና እንታይ ክንገብር ኣለና ኢልካ ክስርሓሉ ዘለዎ ይመስለኒ። እዋ ካልእ ምናልባት ኣብቲ ኣገባብ ፅልዋ ናይቲ መንግስቲ ኣገዳሲ ንሕና ንነብሮ ዘለና ናብራ ስለ ዝኾነ ኣብ ቤተሰብና ድዩ ኣብ ሓደሽቲ መፂኦም ዕቑባ ዝሓቱ ድዮም ኣብዚ እውን ንነዊሕ ግዜ ዝተቐመጡ ድዮም ዝግበሩ ኣብ መንጎ ኤርትራውያን ዝግበሩ ናይ ፖለቲካ ምንቅስቃሳት እንታይ ከም ዝመስል ንኣብነት ዳርጋ ዝበዝሐ ኤርትራዊ እንተ ኣብ ግዜ ደርጊ ይኹን እንተ ኣብዚ ሕጂ እዋን ይኹን ብዕቑባ ዝነብር ዘሎ ከም ምዃኑ መጠን ነዚ እቲ ስርዓት ወይ ኣብ ኤርትራ ዘሎ መንግስቲ ከም ዝጥቀመሉ እዩ ኣብዚ መፅናዕቲ ተገሊፁ ዘሎ። ንኣብነት ናይ ፌስቲቫል ጉዳይ ከምዚ ካልድ ከልዕሎ ዝጸንሐ፣ እቲ ፌስቲቫል ኣብ ትሕቲ ምንታይ ዝኣመሰለ ነገር እዩ ዝግበር? ንኣብነት እቶም ነቲ ፌስቲቫል ዝውድቡ ናይ መንግስቲ ኣካላት ንመንግስቲ ሽወደን ክነግርዎ ከለዉ ናይ ባህሊ ትንሳኤ፣ ናይ ባህሊ ምትእኽኻብ፣ ኩሎም ኤርትራውያን ደቆም ቤተሰቦም ዝራኸቡሉ መድረኽ እዩ ዝበሃል። ግን እዚ ኩላህና ኤርትራውያን ዋላ እቶም ኣብኡ ዝሳተፉ ይኹኑ እቶም ኣብኡ ዘይንሳተፍ ይኹን ንፈልጦ እዩ እቲ ሓቂ። ኩሉ ይኮነን ዝሳተፍ፣ ዝኽልከሉ እውን ከይተረፈ ከም ዘለዉ፣ እዚ ከዓ ብሕጊ ሽወደን ብጣዕሚ ዝተኸልከለ ከም ምዃኑ መጠን፣ ብፍላይ ከዓ ማሕበራት ናይ ሽወደን መሰል ተጠቂመን ነፃ ዝኾንና ማሕበራት ኢና ኢለን ኣብ ሓደ ዴሞክራሲያዊ ክብርታት ዘለዎ ዓዲ ዝነብራ ማሕበራት ንዝኾነ ይኹን ናይ ባህሊ ንጥፈታት የካይድ ኣለኹ ዝብል ማሕበር ንሓደ ክእትዋ ንሓደ ከውፅኣ ክልኩል ምዃኑ ሓደ ካብቲ ዝግበር እዩ። እንታይ ደኣ እዩ ዝግበር ኣብቲ ፌስቲቫል ዝብል እዚ መፅናዕቲ እዚ መሊሽዎ ኣሎ። ሓደ እቲ ናይ ሃገራዊ ሓርበኝነት ዝብል መንፈስ ኣጓሃሂርካ ነቲ ሰብ ናብኡ ከም ዝኣቱ ምግባር፣ ብኡ ከም ዝንፀል፣ ብኡ ከም ዝእከብ ብምግባር ኣብዚ መፅናዕቲ ብግቡእ ጭብጥታት ቀሪብዎ ዘሎ መፅናዕቲ ኮይኑ ኣሎ። ካልእ እተን ማሕበራት ይኹና እቲ ብዚ ዓዲ ዘሎ ኤምባሲ ይኹን ናይ ስለያ ኣካላት ዝተዋፈሩ ብሽም ማሕበራትን ብሽም ኣብዚ ዓዲ ዘለዉ ናይ ምውዳብ ናይ ማሕበር ናይ ምግባር መሰላት ተጠቂሞም ዝኸዱ ዘለዉ ከዓ ብዝተፀንዐ ጎስጓስን ብምግዳድን ተጠቂሞም ነቲ ሰብ ንመንግስቲ ከም ዝበደለ ጌርካ ናይ ጣዕሳ ከም ዝፍርም ጌርካ ምድፍፋእ ዝግበሩ ነገራት ኣለዉ። እዚ ከዓ ኣብ ዓዲ ኣብቲ ዕቑባ ዝሃበካ ሃገር ብጣዕሚ ክልኩል ዝኾነ ገበን ስራሕ እዩ። ነቲ ዕቑባ ዝሓትት ብሰላም ንኸይነብር እትገብሮ ምጭንናቕን ፀቕጥን ጥራይ ዘይኮነ ናይቲ ሃገር ፀጥታ እውን ትትንክፍ ከም ዘለኻ እዩ። ምክንያቱ ፍረማንደ ማክት ዝብልዎ ዘለዉ ወይ ናይ ወፃኢ ሓይሊ ኣብ ሓደ ልዑላዊ ግዝኣት ናይ ሽወደን ሕግታትን ዴሞክራሲያዊ ክብርታትን ብምጥቃም ንዕቑባ ዝተዋህበ ሰብ ብምፍርራሕ ብምግዳድ ዝተፈላለዩ ነገራት ምግባር ማለት እዩ። ካልእ ምፍርራሕ እዩ። እዚ ምፍርራሕ እዚ ብብዙሕ መንገዲ ከም ዝፍፀም እዩ እዚ ሰነድ እዚ ተገሊፁ ዘሎ። እቲ ምፍርራሕ እንታይ እንታይ እዩ? ሓደ ብስድራ ቤትካ እዚ እቲ ልኡም ወይ ከዓ ምዩክ ዝኾነ ብሽወደን ዝበሃሎ ብልስሉስ ኣገባብ ጌርካ እንታይ ገደሸካ ኢኻ ምስ መንግስትኻ ዘይትዕረቕ እንዳተባህለ ዝግበር ናይ ምስካፍ ነገር እንተዘይኮይኑ ምፍርራሕ፣ ምንፃል ዝኣመሳሰሉ ንዕቑበኛታት ከም ዝበፅሖም ከምዚ ዓይነት ሓደጋታት ከም ዝበፅሖምን ካብ ኩሉ ነፃ ርእይቶኦም ከይህቡ ከይንቀሳቐሱ ዝተፈላለዩ ካልኦት እቲ ዕቑባ ዝሃቦም ሃገር ዘፍቅዶ ዴሞክራሲያዊ ናይ ሰብኣውን ውልቃዊ መሰላትን ከይጥቀም ምድሃልን ምፍርራሕን ዝኣመሳሰሉ ብእኩብን ብንፁልን ሰባት ከም ዝደሃሉ ምግባር፣ ካብኡ ሓሊፉ ተሪፉ እውን ከምቲ ዝበልናዮ ዓንተወይ ዝተፈላለዩ ናይ ቅትለት ፈተነታት ዘካይዱ ኣብዚ ዓዲ ዝቆሙ ማሕበራትን ናይዚ ዓዲ መንበርን ሕጋዊ ፍቓድን ዘለዎም ባእታታትን እቲ ስርዓት ከም ዝጥቀመሎም እዩ ተገሊፁ ዘሎ። ልዕሊ ኩሉ ከዓ ኣብያተ ክርስትያናት ብተደጋጋሚ ኣብዚ ዝተጠቐሰ ኣብዚ ሰነድ እዚ ተጠቒሰን ዘለዋ እየን። ብፍላይ ኣብያተ ክርስትያናትን ማሕበራትን እዩ ዝብል። እዘን ማሕበራት እዚኣተን ንሽወደናውያን ሕጂ ብመፅናዕቲ ገይሮም ስለ ዝበፅሕዎ ተዘይኮይኑ ነዞም ንዛረበሎም ዘለና ዕቑበኛታት ይኹኑ ኣብዚ ዓዲ ነዊሕ ዝተቐመጡ ኤርትራውያን ሓድሽ ነገር ኣይኮነን። እዚ ነገር እዚ ቤተክርስትያናት እንታይ ከም ዝሰርሓ ንፈልጥ ኢና። ማሕበራት ነቲ ስርዓት ዝተፀግዓ እንታይ ከም ዝሰርሓ ንፈልጥ ኢና። እንታይ ዓይነት ዘይሕጋዊ መስተታት፣ ዘይሕጋዊ ፌስቲቫላት፣ ዘይሕጋዊ ኣብዚ ዓዲ ንቆልዑን ንተምሃሮን ከምኡውን ንመንእሰያትን ባህልን ካልኦትን ፀጋታትካ ንክትጥቀም ኢልካ በቲ ከፈልቲ ግብሪ ዝእከብ ገንዘብ ማዕከን ዝወሃበካ ገንዘብ እውን ናብቲ ናይቲ ስርዓት ኣገልግሎት ናብዚ ክንጠቕሶ ዝፀናሕና ኣገልግሎት ምፍርራሕ፣ ጣዕሳ ናይ ምፍራም ናይ ዝተፈላለዩ ነገር ከም ዝዋፈር ቅድሚ ሕጂ ክግለፅ እኳ እንተፀንሐ ሎሚ ግን ብመፅናዕቲ ዝተደገፈ ሕጋዊ ኣካል ናይ መንግስቲ ሽወደን ተዋሂቡ ኣሎ። ስለዚ እዚ ኣብዚ ሰነድ እዚ ብግቡእ ተጠቒሱ ስለ ዘሎ ነዚ ብግቡእ ጌርና እቶም ሽወደን ትፈልጡ ብሽወደን ወፂኡ ስለ ዘሎ ወግዓዊ ሰነድ እዩ ንዛረበሉ ዘለና ወፂኡ ኣሎ። ስለዚ ሕጂ ካብዚ ነቒልካ እንታይ ክግበር እዩ፣ እንታይ ዓይነት ሕግታት እዮም ክወፁ፣ ኣየናይ በዓል መዚ እዩ ኸ ነዚ ጉዳይ እዚ ሪኡ ስጉምቲ ክወስድ ሓላፍነት ዝወሃቦ? እንታይ እዩ ኸ ክግበር ዘለዎ? ኣብ ንሓድሕድና፣ እቶም ትግርኛ ተዛረብቲ፣ ብፍላይ ከኣ እዛ ንዛረበላ ዘለና ኣርእስቲ፣ ንስኻትኩም ኤርትራውያን እንታይ ክትገብሩ ከም ዘለኩም፣ እንታይ ክግበር ከም ዘለዎ፣ ነዚ ንምክልኻል ወይ ነዚ ንምዕንቃፍ፣ ካብዚ ንምሕባእ ኣይኮነን። እንታይ ደኣ ነዚ ዝዓይነቱ ወፂኡ ዘሎ፣ ናይ ውሽጥና ነገር እዩ፣ ሓቂ ኸኣ እዩ። ምኽንያቱ እቶም ብጣዕሚ እንፈልጥ ወይ ተመክሮ ዘለና ኩልኹም ኤርትራውያን ናይ ኤርትራ መንግስቲ ብወኪላቱን ደገፍቱን እንታይ ከም ዝሰርሕ ኣጸቢቕና ንፈልጥ ኢና። ሕጂ ግን፣ ብመንግስቲ ደረጃ ወፂኡ ስለ ዘሎ እምበኣር ኩነተ ህላወና ፊት ንፊት ክንገጥሞ ክንክእል ኣለና። እንታይ ኢና ክንገብር ዘለና? ምስ ሰብኣዊን ዴሞክራሲያውን ክብርታት ከ ከመይ እዮም ክዛነዩ ዘለዉ? ምስ ኩነተ ህላወና ኸ እንታይ እዩ ዝመስል? ዝብል ሕቶታት ንኽንርኢ ዘገድድ ሰነድ ኮይኑ ስለ ዘሎ፣ ሃርሞኒ እውን፣ ሓላፍነት ኣለና። እንታይ እዩ እቲ ኩነተ ህላወና? እንታይ እዩ ዝወፅእ ዘሎ? ብዛዕባና ዝዝረብ ዘሎ እንተ ደኣ ሓቂ ኮይኑ ተቐቢልካ ነቲ ጉድለት ዘሎ ምእራም፣ እንተ ደኣ ጉጉይ ኮይኑ ግን ክንምጉተሉ ንኽእል ኩነታት። ኖ፣ እዚ ጉጉይ እዩ ክንብሎ ንኽእል። ግን ጉጉይ ድዩ? ኣይኮነን። ስለዚ፣ እንደገና ኸዓ ብመጽናዕቲ እዩ ኸዓ ተደጊፉ። ከምዚ ናይ ፕሮፓጋንዳ ወይ ናይ ዜና ስራሕውቲ ኣይኮነን። ልዑል ክእለት ዘለዎም ኣብዚ ጉዳይ እዚ ናይ ሓደ ሃገር ከዓ ዘይኮነስ ናይ ዝተፈላለዩ ሃገራት ተመክሮታት ተኣኪቡ ብጭቡጥን ኣብ ሓቂ ዝተመርኮሰን ኣገባባትን ምንጭታትን ዘለዎ ስለ ዝኾነ፣ ሕጂ ንሕና እቲ ክንገብሮ ዘለና እንታይ እዩ? ነቲ ሓቂ ፊት ንፊት ገጢምካ ከመይ ጌርካ ነዚ ጉዳይ እዚ ክእለየሉን ክዕረየሉን ነብስና ከዓ ሓራ ክንገብረሉ፣ ብፍላይ እቶም ግዳያት ናይ ከምዚ ዝኾንኩም፣ ነዚ ጉዳይ እዚ ብትኽክል መንገዲ ክለግስ ክኽእል ኣለዎ። ምስቲ ዘለናዮ ሃገር ክንተሓባበረሉ ንኽእል ኩነታት ዓቕምታት ናይ ፍልጠትና እውን ሓፍ ከነብል እንተ ደኣ ኮይንና፣ እዚ ጉዳይ እዚ ብኩሉ ዝርዳኣና ቋንቋታት ከነምፅኦ ስለ ዘለና እዩ። ምናልባት ካልድ ክሪኦ ዝደለኹ ነገር ኣብዚኣ እንታይ እያ? እዚስ ወፂኡ ኣሎ፣ ብፍላይ ብዛዕባ ኤርትራ ዝምልከት ጉዳይ። እዚ ዘሎ መንግስቲ፣ ኣብ ሽወደን፣ ቅድሚ ሕጂ ብተፈላለየ መንገድታት እዚ ጉዳይ እዚ፣ ብከምዚ ቀሪብዎ ዘሎ ከይቀርብ፣ ናይ ገዛእ ርእሱ ናይ ሽወደን ፖለቲካ እውን ዝፈቅድ ኣይነበረን። ሕጂ ግን፣ እቶም ኣብ ስልጣን መፂኦም ዘለዉ ሓይልታት እውን፣ ኩነታት ፀጥቶኦምን ውሽጣዊ ኩነታቶምን ክፈልጡ፣ ቀዳምነት ዝሰርዕዎ ከም ኣጀንዳ ስለ ዝኾነ እዩ። እዚ ናይ ነዊሕ ዓመታት ንሕና እውን ክንብሎ ዝፀናሕና ወፂኡ ዘሎ። እንታይ ክኸውን እዩ ሕጂ ኢሉ ንዝሓትት ሰብ ካልድ መብርሂ ምእንታን ክህበና ናብኡ ከሕልፋ እየ እዚኣ። ኦ፣ ቴንክ ዩ መሃሪ። ኣብቲ ጽሑፍ ኣብ መደምደምታ ገጹ እውን እዘን ዝበልካያ ሕቶ ብጽቡቕ ኣቐሚጥወን ኣሎ። ቀንዲ ዕላማ ናይ ኤርትራውያን ኣብ ዲያስፖራ ናይ ጸቕጢ ነገር ክልተ ኢሉ እዩ ደምዲሙ። እቲ ቀዳማይ፣ እቲ ነቲ ስርዓት ናይ ምድጋፍ ሰንሰለት ከም ዝቕጽል ምግባርን፣ እሱ ማለት ከኣኒ ነቲ ስርዓት ቀጻልነቱ ዘውሕዝ ሬጂም ስታቢሊቴትን ማለት ነቲ ስርዓት ኣብ ስልጣን ከም ዝቕጽል ዘውሕዝ ኢኮኖሚያዊ እቶት ንምውሓስ ተባሂሉ እዩ ኩሉ እቲ ናይ ኤርትራ ናይ ጸቕጢ ዓንኬል ዝፍጸም ኢሉ። ዘይተጸንዐ ክጽናዕ ኣለዎ ኢሎም ኣቕሪቦሞ ዘለዉ ንዕኦም ዘስግኦም ከዓ ወል ናይ ትራምፕን ናይ ፑቲንን ፍቕሪ ማለት እዩ። ራሻ ሲ ኣብ ራሻ ኮይኖም ንናይ ኣሜሪካ ምርጫ ጸልዮሞ ዶ ኣይጸለውዎን፣ ማኒፑሌት ገይሮሞ ዶ ኣይገበርዎን፣ ክንደይ ኣካቲዑ ነይሩ። ሕጂ እንታይ ይብሉ ኣለዉ? በዞም ዝጥርንፎም ዘሎ ኣካላት ገይሩ እቲ ናይ ደገ ሓይሊ ኣብ ፖለቲካ ውሽጢ ናይ ሽወደን ከ ጽልዋ ክፈጥር ይኽእል ድዩ ኣይክእልን ዘይተጸንዐ ዘሎ ዓውዲ ስለ ዝኾነ ክጽናዕ ኣለዎ እዚ ኸዓ። ምኽንያቱ ነቲ ናቱ ቀጻልነቱ እቲ ቀንዲ ስጋዕ ሕጂ ዘሎ ዕላምኡ ቀጻልነቱ ከውሕስን ቀጻልነት ናይ ቁጠብኡ ከውሕስን እዩ። ቀጻሊ ክጽናዕ ዘለዎ ዓውዲ ኢሎም ኣቐሚጦሞ ዘለዉ ግን ዝያዳ ንዕኦም ካባና ንላዕሊ ዘገድሶም ኣብ ፖለቲካ ሽወደን እዞም ማሕበራት እዚኣቶም ጽልዋ ክፈጥሩ ዝኽእሉሉ ኩነታት ኣሎ ዶ የለን? እቲ ስርዓት ሲ ብኦም ኣቢሉ ጽልዋ ክፈጥር ይኽእል ድዩ? እዚ ኸዓ ኣስተውዒልናዮ ኢና ቅድሚ ሕጂ። ኣብ ናይ ምንታይ ኣስተውዒልናዮ? እዚ ዝበሃል ዘሎ ማዕረ ክንደይ ቅኑዕ ምዃኑ ኣብነት ክኸውን ናይ ዳዊት ኢሳቅ ጉዳይ ይለዓል ነይሩ። ናይ ዳዊት ኢሳቅ ጉዳይ እቲ ሶሻል ዲሞክራት ዝመርሖ ፖለቲካል ፓርቲ ብስልጣን ኣብ ዝነበረሉ ግዜ ኣብ መጀመርያ ቲስት ዲፕሎማሲ ዝበሃል ነገር ኣተኣታትዩ፣ ሳይለንት ዲፕሎማሲ። እዚ ኣብ ኤርትራ ዘሎ ስርዓት ዲፕሎማሲ ይፈልጥ፣ ገለ ዘመድ የብሉ፣ ገለ የብሉ። ስለዚ ብሊብያ ጋዳፊ ይፍትንዎ፣ ብቀጠር ይፍትንዎ፣ ብገለ ይፍትንዎ። ቀጥታዊ ኮንፍሮንቴሽን ኣቮይድ ይገብሩ። ሜድያ ጎስጓስ ደሓን ቀስ በሉ ይብልዎም ነዞም ሜድያ። ሽዑ ካብኡ ትሒዘ ዝብሎ ነበርኩ እንታይ፣ ነቲ ስርዓት ስለ ዘይፈልጥዎ እምበር ከምዚ ክሰርሕ ኣይክእልን እዩ። እቲ ስርዓት ሳይለንት ዲፕሎማሲ ኣይርድኦ፣ ዋጭዋጭ ዲፕሎማሲ ይርድኦ። እዚ ስርዓት እዚ ኣብ ዲፕሎማሲ ዓለም የለን። ስለዚ ናይ ዳዊት ኢሳቅ ጉዳይ ናይ ፕረስቲጅ ሕቶ እዩ ነቲ ስርዓት። ኤርትራውያን ኣሲሩ ንዳዊት ዘውፅኣሉ ምኽንያት ከመይ ገይሩ ይኸውን? ገበኖም ናይቶም ዝተረፉ ኤርትራውነቶም ጥራሕ ክኸውን እዩ ማለት እዩ። ስለዚ ኣይከውንን እዩ ንብል ነርና። እንታይ መፂኡ ሽዑ? ፖለቲካ ለውጢ መፂኡ፣ ራይንፊልድ ኣብ ስልጣን መፂኡ፣ ሞደራት ዝመርሕዎ። እሶም ባዕሎም እቶም ቲስት ዲፕሎማቲ ዝኽተሉ ዝነበሩ ሶሻል ዲሞክራሲ ንሞደራት ቲስት ዲፕሎማቲ ተኸቲልኩም ኢሎም ክነቕፍዎም ጀሚሮም። ነቲ እሶም ባዕሎም ዝተኸተልዎ መንገዲ ማለት እዩ። ዳሕራይ እውን ለውጢ መፂኡ እሶም መፂኦም፣ ስቲል ከዓ እሶም ቲስት ዲፕሎማቲ ይኸዱ፣ ሳይለንት ዲፕሎማሲ። ስለዚ እቲ ንምንታይ እዩ እንተተባሂሉ እንታይ ነይሩ? ኣብዚ ኣንጻር እቲ ስርዓት ንጥፈታት ኣብ ዝግበረሉ ዝነበረ ቅድሚ ሕጂ ኣብዚ ከዓ ኣለዉ ናይቲ ስርዓት ደገፍቲ ሶሻል ዲሞክራት ማሕበር ኣለዎም። ሶሻል ዲሞክራት ኣባላት ኮይኖም ዚ ማሕበር፣ እሶም ከዓ ነቶም ፖለቲካውያኖም ክጸልዎም፣ ናብቲ ፌስቲቫሎም ክዕድምዎም። ቅድሚ ሕጂ እቲ ጋናዊ ሓውና ዝነበረ ኣባል ፓርላማ ኣብቲ ፌስቲቫል ወሲዶም ገለ፣ እሱ ከዓ ናይ ሎቢ ስራሕ ከዓ ዝሰርሑ ከዓ ነይሮም። ኦኬ፣ እንታይ ማለት እዩ እዚ? እቲ ብዝሒ ዘለዎ መን እዩ? እዚ ብዚ ዝነብር ሰብ ሕጂ ክርድኦ ኣለዎ። እቲ ኣብ ሃገርና ዲሞክራሲ፣ ፍትሒ፣ እዚ ብዚ ንነብሮ ዘለና ሰላም ንደሊ ኢና ዝብል ብኩሉ ተጠርኒፉ ነቲ ከባቢኡ ዘሎ ፖለቲካዊ ሓይሊ ክጸልዎ እንተኽኢሉ፣ እቶም ፖለቲካውያን ድምፅኻ ስጋዕ ዝደለዩ ግዜ ናትካ ኮንሰርን ከዓ ክሰምዕዎ እዮም። እታ ድምፆም ከዓ ኣብ ፓርላማ ተኣኪባ እሳ እያ ክትከይድ። ስለዚ እቲ ጽልዋ ናይ ምፍጣር፣ እቲ ስርዓት እኳ ብናቱ ደገፍቲ ከም ዝፈጥር ተሎ፣ ንስኻ ከዓ ነቲ ናይቲ ዓዲ ዲሞክራሲ መሰል ተጠቂምካ ጽልዋ ክትፈጥር ኣድላዪ ምዃኑ ሰብ ክርድኦ ክኽእል ኣለዎ። እዚ ዝበሃል ዘሎ ንኣብነት እስኻ ስድራኻ ከይጠምዩ ኢልካ ትሰዳ ገንዘብ ነቲ ስርዓት 300፣ 400 ሚልዮን ኮይና ትበጽሖ ኣላ። እዚ ከዓኒ ኩሉ ዘይሕጋዊ ስራሓት እዩ ኸዓ። ኣብዚ ምናልባት ንገለ ገለ ተኸታተልቲ ከነመስግኖም ንደሊ፣ እንዳደወሉ ዝሕብሩና ዝነበሩ ኣብ ገለ ማሕበራት ናይቲ ስርዓት ውሽጢ ኮይኖም ወላ ሓንቲ ንጥፈት ዘይተገብረ ብሽም ፎሬኒንግ ገንዘብ ኣኪቦም ኣባላት ኮይነን ኣብኡ ቨርክሳምሄትስሌዳረ ኮይነን ዝሰርሓ ሰባት ካብዚ ንዱባይ ገንዘብ ዘህድማ ከም ዘለዋ፣ ኣብቲ ውሽጢ ኮይኖም ኣባላት ኮይኖም ዝሰምዕዎ ዝተነግሮም ሰባት ዝሓበሩና ጸብጻባት ኣሎ። ዘይተሳተፈ ሰብ ኣብ ገዝኡ ከሎ ክንድዚ ሰባት ተሳቲፎም ተባሂሉ ብክትኣምኖ ዘይትኽእል ደረጃ ኦርጋናይዝድ ኮይኖም ፈቆዶ ከተማታት ከም ተመዝገቡ ዘይፈልጡ ሰባት፣ ዳሕራይ መንግስቲ ከምቲ ኣብ ጋዜጣ ዝወፀ ማለት እዩ፣ እንዳደወሉ እንተሓተቱ ኣባላት ኣይኮኑ፣ ኣይፈልጡ፣ ሽሞም ኣብኡ ከም ዘሎ ከማን ኣይፈልጡን። ስለዚ እዚ ከምኡ ዓይነት ነገር ክንከላኸል ተዘይክኢልና፣ እሳቶም በብቐረባ ተኸታቲሎም መን እንታይ ይበልዕ፣ እንታይ ይሰቲ፣ እንታይ ይገብር፣ ናበይ ይኸይድ፣ ስለላዊ ሓበሬታ እንዳብፅሑ ከለዉ፣ ንሕና ግን ነቲ ንነብሮ ሰላምን ቅሳነትን ክንሕሉ ክንብል ከማን ንከምዚ ዝግበሩ ዘይሕጋውያን ተግባራት ደው ከነብል ኣይከኣልናን ዘለና። እዚ ኸዓ እንታይ እዩ? ከምቲ ኩሉ ሻዕ ንብሎ እዩ። ኣብዚ ከለኻ ነቲ ብዚ ዘሎ ዝተዋህበካ መሰል ነፃነት ከይተጠቀምካ ብዛዕባ ኣዝዩ ርሒቑ ዘሎ ነገር ክትዛረብ ከተምፅኦ ትኽእል ለውጢ የለን። ስለዚ እዚ ፅሑፍ እዚ ሓደ መበገሲ እዩ። እቲ ዝበሃል ዘሎ ርኢና ኣለና። ስለዚ ካብቲ ኣብነት ኣብዚ ትሪኦ እንታይ እዩ? እዚ ምስ ፈለጠ መንግስቲ ኢሎም፣ እንታይ ኢሎም? ሚግራሾንስቨርከት ካብ 2021 ጀሚሮም ናብ ኤርትራ ኤምባሲ ከይድኩም መረጋገፂ ኣምፁልና ምባል ገዲፍና ኣለና ይብሉ ኣለዉ። ምክንያቱ እዚ ዶኩመንት እዚ ኣብ ሚግራሾንስቨርከት ዌብሳይት እዩ ዘሎ። እዚ ካብ 2021 ንምንታይ? ምክንያቱ እቲ ስርዓት ናይ እቶት ምንጪ መእተዊ ይገብሮ ስለ ዘሎ። ስለዚ እዚ ሓንቲ ጽልዋ እያ እዚኣ። ካልኦት ሽግራት እውን ኩሎም እንተፍሊጥና፣ እቲ ስርዓት ብወለንታ እዮም ዝኸፍሉ ዘለዉ ኢሉ እንድሕር ደኣ እስኻ ፓስፖርት ከተውፅእ ድዩ፣ ሬሳ ናብ ዓዲ ክሰድድ ድዩ፣ ከይከፈልካ ኣይከይድን እዩ እንተኢልካ ብወለንታ ኣይኮነን። እዚ ናይ ጸቕጢ ሜካኒዝም እዩ እዚ። ስለዚ እዚ ብደረጃ ሽወደን ጥራሕ ኣይኮነን ሰብ ክሪኦ ዘለዎ፣ ብደረጃ ዓለም ዘሎ በዚ ኣገባብ እዚ ስለ ዝኽተሉ፣ እዚ ኸኣ ሴኩሪቲ ካውንስል ዝገበሮ መጽናዕትን ካልእን ጠቒሱ ዝኸይድ ስለ ዝኾነ፣ እዚ ተተርጒሙ ናብ እንግሊሽ ድዩ ናብ ካልእ ቋንቋ እውን ተተርጒሙ ናብ ብዙሓት ክኸይድ እንተዝኽእል ኣዝዩ ኣገዳሲ እዩ ይብል። እሱ እንተኢልና ምናልባት መሓሪ ገለ ተወሳኺ ንብሎ ነገር ተሎ ናባኻ ክገድፎ። ምናልባት እንታይ ክትንክፍ ዝደሊ ኣብዚኣ ኣነ፣ እዚ ዝዓይነቱ መጽናዕቲ፣ እዚ ዝዓይነቱ ዓቢ ሰነድ ክዳሎ ከሎ ሓደ ናይ ፖሊሲ ምቕያር ኩነታት ይበጽሕ ኣሎ ማለት እዩ። እምበኣር እዚ ካብ ኮነ እቲ ሓቂ፣ ከምቲ ዓንተወይ ዝበልካዮ፣ ነቲ ኣብዚ ዘሎ ስደተኛ ንፖለቲካን ሃገራዊ ረብሓ ናይ ሽወደንን ንኽሕሎ እንተኾይኑ፣ ናይ ደገ ሓይልታት እንታይ ከ ጽልዋ ክገብሩ፣ ብሕጂ ዝጽናዕ እኳ እንተኾነ፣ ናብኡ ገጹ ክመርሖም ይኽእል ኣሎ። እምበኣር ረብሓታቶም ናይ ደገ ሓይልታት ብኸምዚ ክሕልዉ ካብ ከኣሉ፣ ኣንጻር ረብሕኦም ዘሎ ናይ ምዕራብ ዴሞክራሲ ወይ ናይቲ ዘለውዎ ሃገራት ዴሞክራሲ ኸ እንታይ ክገብሩ ይኽእሉ ዝብል ከምቲ ዝጠቐስካዮም ኩነታት ግድነት እዩ ከስግኦም። እዚ ኸኣ ባህርያዊ እዩ፣ ስነ ፍልጠታዊ ኸኣ እዩ። ካብኡ ብምንቃል እምበኣር እንታይ እዩ ክኸውን ዝኽእል ዝብል ሕቶታት ኣብአን እየ ክትንክፍ ደልየ ዘለኹ። መጀመርያ ክትንክፎ ደልየ ዘለኹ ሕቶ ወይ እውን ነጥቢ፣ እዚ ሰነድ እዚ ወፂኡ ኣሎ። እዚ ሰነድ እዚ ብኣፍልጦ ዝተደገፈ እሞ ተቐባልነት ረኺቡስ ብመንግስቲ ፖለቲካዊ ውሳነ ተመሓላሊፉ ናብ ህዝቢ ተዘርጊሑ ጥራይ ዘይኮነ ርእሱ ዝኸኣለ፣ ንኣብነት ኢሚግሬሽን ቨርከት ወይ ከዓ ንጉዳይ ወፃእተኛታት ዝርኢ ቤት ፅሕፈት ነዚ ጉዳይ ሓላፍነት ተቐቢሉ ክሰርሓሉ፣ ኣብ ከምዚ ዓይነት ንጥፈታት ዘለዉ፣ ናብ ዓዲ ዝመላለሱ፣ ኣብ እዛ ሃገር እዚ መፂኦም ፖለቲካዊ ዕቑባ ተዋሂብዎም ክነሶም ምስ ስርዓት ካብ ዝነኣሰ ዝዓበየ ምትሕብባር ዝገብሩ ወገናት ክልለዩ እዮም ማለት እዩ። ሕጂ እዚ ጉዳይ እዚ ዘይሕጋዊ ንጥፈታት እዩ። ብርግጽ ኣብዛ ሃገር ተጨቂነ፣ ኣብ ዓደይ ምንባር ስኢነ፣ ብሃይማኖት ክኸውን ይኽእል፣ ብሄራዊ ክኸውን ይኽእል፣ ጾታዊ ኩነታትካ ክኸውን ይኽእል፣ ፖለቲካዊ ኣተሓሳስባኻ ክኸውን ይኽእል። ኣብዛ ሃገር ብዕቑባ መልክዕ እንድሕር ደኣ ተዋሂብካ እሞ ኣብ ከምዚ ዓይነት ንጥፈታት እንዳተሳተፍካ ናብቲ ዝመጻኻሉ ዓዲ ብዝተዋህበካ ዕቑባ ትመላለስ እንተኾንካ ዘይሕጋዊ ስራሕ ንጥፈታትን ባዕልኻ ትፍጽም ኣለኻ ማለት እዩ። እዚ ኸኣ ሓቂ እዩ። እንታይ እዩ? ኣነ ንኣብነት እንተ ደኣ ተጨውየ፣ ተኣሲረ፣ ተቐቲለ፣ ክነብር ኣይከኣልኩን ኣብቲ ዓዲ ኢለ ዕቑባ ምስ ተዋሃብኩ ግን ናብቲ ከምኡ ኢለ ዝጠራዕኩሉ ወይ ከዓ ዕቑባ ዘውሃቡኒ ነገራት ዘፍርስ እንተ ደኣ ኮይነ ባዕለይ ነቲ ዘውሃበኒ ፍቓድ እውን ኣፍሪሰ ኣለኹ ማለት እዩ። ስለዚ ናብኡ እዩ ዝእቶ ዘሎ። ኢሚግሬሽን ቨርከት እውን ነዚ ጉዳይ እዚ ንኸጽንዕ ሓላፍነት ተዋሂብዎ ስለ ዘሎ። እዚ ጥራይ ኣይኮነን፣ ነቶም ዕቑባ ተዋሂቦም ፍቓድ ዝተዋህቡ፣ ኣብዚ ዓዲ ክነብሩ ፍቓድ ተዋህቦም ጥራይ ኣይኮነን ዝምልከት። ከይዱ ከይዱ ንሃገራዊ ጸጥታ ናይ ሽወደን ዘስግእ ኩነታት እዩ ተባሂሉ እንተተገምጊሙ እውን ናይ ዜግነት ሕቶ እውን ብርግጽ ናይ ዜግነት ሕቶ፣ ዜግነት ምምንጣል ሽወደን ካብ ዘይፈቕዳ ሃገራት ወይ ከዓ ቅዋም ሽወደን ዜግነት ተመሊስካ ናይ ምሕዳግ ኩነታት ዘይፈቅድ እኳ እንተኾነ ነቲ ቀንዲ ሕጊ ምርኣይ እውን ክጅመር እዩ ማለት እዩ። ምኽንያቱ ንሽወደናውያን እቲ ሃገራዊ ጸጥታ፣ እቲ ብዛ ሃገር ተዓቒቡ ዝነብር ሰላሙን ጸጥትኡን መነባብርኡን ዴሞክራሲያዊ ህይወቱን ሰላሙን ክሕሎ እንተ ደኣ ኮይኑ ዝኾነ ይኹን ናይ ደገ ሓይሊ ዝተጠቀመ ሽወደናዊ ዜግነት ይሃልዎ፣ ሽወደናዊ መቐመጢ ፍቓድ ይሃልዎ ዝርእዩ ሕግታት እውን ናይ ምምሕያሽ ኩነታት ወይ ከዓ እቲ ኩነታት ናይቲ ሕጊ ንምቕያር ብፍላይ ከዓ ዜግነት ንዘለዎም ሰባት ማለት እዩ። ንሕና ንፈልጥ ኢና ብዙሓት ኤርትራውያን ዜግነት ዘለዎም ኣብዚ ዓዲ ተወሊዶም ዝዓበዩ ጥራይ እኳ ደኣ ምስ ስርዓት እንዳተሓባበሩ እዚ ክጥቀስ ዝጸንሐ ንጥፈታት ዝነጥፉ ከም ዘለዉ ንፈልጥ ኢና። ስለዚ እቶም ብቕንዕና ዕቑባ ተዋሂብኩም ኣብዚ ሃገር እትነብሩ ሰባት ነዚ ኩነታት እዚ ንምቕያር ክትቃለሱ ክትክእሉ ኣለኩም። ምስዚ ናይ ሽወደን ኩነታት እውን ክትርእይዎ ክትክእሉ ኣለኩም። ምኽንያቱ ዜሩ ዜሩ ንኹላትና ዝጸሉ ጉዳይ እውን ስለ ዝኸውን ማለት እዩ። ዋላ እኳ ሰብ በብገበኑ ዝሕተት፣ ብውልቂ ዝሕተት እንተኾነ ነፍሲ ወከፍ ሰብ ንሽሙ ግን ነቶም ዕቑባ ዝግብኦም ሰባት፣ ነቶም ዜግነት ዝግብኦም ሰባት፣ ነቶም ናይ ብሓቂ ብቕንዕና መነባብሮኦምን መነባብሮ ስድሮኦምን ዝመርሑ ሰባት ግን ይልከሙ ስለ ዘለዉ በዚ ኩነታት እዚ ብምብጋስ እዚ መንግስቲ ሽወደን ኣውፂእዎ ዘሎ ሰነድ እንተኸኣልና ክንተሓባበር፣ እንተኸኣልና ንፈልጦ ነገር ክንሕብርን ክንውስኸሉን ምስክርነትና ክንህብ፣ እንተዘይከኣልና ኸዓ ካብ ኩሉ ከምዚ ዝዓይነቱ ዘይሕጋዊ ንጥፈታት ኣእዳውናን ኣእጋርናን ክንእክብ ብጣዕሚ ዝበለፀ እዩ። እዚ ኸዓ ንሽወደን ጥራይ ዘይኮነ ንናይ ገዛእ ርእስኻ ሰላምን መነባብሮኻን ብምባል ዝብል ሬኮመንዴሽን ወይ ከዓ ምኽሪ ዘለዎ እዩ። ካልእ ብዛዕባ ቤተ ክርስቲያናትን ከምቲ ዓንተወይ ዝበልክዎ ማሕበራትን ኣብዚ ዓዲ ዘሎ እዩ። ብዙሓት ማሕበራት ዘይተሳተፍና ክነስና ብሽምና ዝሽቅጡ፣ ብሽምና ጽሑፍ ዝጽሕፉ፣ ብሽምና ሽምና ዝጽሕፉ ከም ዘለዉ ባዕላቶም እውን ኣብዚ ሰነድ ገሊጾሞ ስለ ዘለዉ፣ ከም ዝተኻእለ መጠን ኣብ ንሳተፎን ንኣትዎን ማሕበራት፣ እተን ማሕበራት እንታይ ንጥፈታት ከም ዘካየዳ፣ እንታይ ፋይናንሳዊ ጸብጻብ ከም ዘለወን፣ ዝተኣከበ ገንዘብ ናበይ ከም ዘበለ ዝኣመሳሰሉ ብዙሓት ጉዳያት ክረኣዩ ክኽእሉ ኣለዎም እዩ። ብተመክሮ ናትና፣ ኣነ ድዩ ካልድ ድዩ ኣብዚ ዓዲ ነዊሕ ጌርና ጥራይ ዘይኮነ፣ ነዚ መንግስቲ ኣብ ኤርትራ ዘለዉ፣ ነቶም ኣብዚ ዘለዉ ኤርትራውያንን ብሰላም ክነብሩሉ ዝኽእሉ ንጥፈታት ኣብ ምምችቻው እውን ዝዓበየ ምንቅስቓስ ከነካይድ ዝጸናሕና ከም ምዃንና መጠን፣ ብዙሓት ማሕበራት ኣብዚ ዓዲ ዝተዋህበን ቢድራግ ወይ ከዓ ሓገዝ ዝተዋህበን ብባህሊ ድዩ፣ ብትምህርቲ ምምሃር ቆልዑ ድዩ፣ ብኻልእ ካልእ ዝኣከብኦ ገንዘብ ድዩ፣ ካብ ኣባላት ዝተኣከበ ገንዘብ ድዩ፣ ምርኩስ ብምግባር ናብ ዓዲ ክንሰዶ ብዝብል ምኽንያት ዝገብሩ ማሕበራት ከም ዘለዉ ኩላህና ንፈልጦ ሓቂ እዩ። ስለዚ እቲ ንፈልጦ ሓቂ እዩ እዮም ሎሚ ብመጽናዕታዊ ጽሑፋት ክገይሩ ብሓደ ሕጋዊ መንግስታዊ ኣካል ወፂኡ ዘሎ እሞ፣ ንሕና እዚ ሓበሬታ እዚ ኣስኒቕና ኣለና። ምናልባት ካልድ ናይ መወዳእታ ቃል ዝህቦ፣ ቅድሚ ምውዳእ ናይዚ ፕሮግራምና ዝህቦ እንተለዎ ኣብ ዝመጽእ ቀጻሊ እውን ብዛዕባ እዚ ጉዳይ እዚ ምስ ካልኦት ብዛዕባ ናይዚ ሰነድ እዚ ብግቡእ ዘንበቡ ሰባት፣ ብፍላይ ከዓ ንሕና ከም ኤርትራውያን ትግርኛ ተዛረብቲ ኣብዚ ሃገር እዚ ክልተ ኣባላት ባይቶ ኮይኖም ኣብዚ እዋን እዚ ብጥሮታ ዘለዉ ኣሕዋትናን ኣያታትናን ስለ ዘለዉ ንሳቶም ሕጊ ሽወደን ከመይ እዩ ዝሰርሕ፣ እዚስ ወፂኡ ኣሎ፣ እንታይ እዩ ዝኸውን ዝብሉ ሕቶታት እውን ኣብዚ መደብ ናብዚ ከነምፅኦም ተስፋ ኣለና። ንሎሚ ግን ንኻልድ ናይ መወዳእታ ቃል ሂብና መዕፀዊ መደብ ክንገብር። ቴንክ ዩ መሓሪ። ምናልባት እንታይ እዩ እቲ ሓደ ኣብ መጨረሻ ክብሎ ዝደሊ፣ ነዚ ጽሑፍ እዚ ከቕርቡ ከለዉ ብዙሕ ዘጋጠሞም ዘንበብዎ ነገራት ክህሉ ስለ ዝኽእል ብዛዕባ እዚ ኣፍልጦኦም እውን ምናልባት ንሕና ከም ጋዜጠኛታት ነዚ ጉዳይ እዚ መጺኡ ናብ ህዝቢ ካብ ምቕራብ ዝሓለፈ ካልእ ዝያድኡ ተራ ከም ዘይነበረና እቶም ዘቕረብዎ ወይ ነዚ ጽሑፍ እዚ ዝጸሓፉ ኮንታክት ጌርና ንዕኦም ኣብዚ ኣምጺእና ክንሓተሉ ንኽእል ኩነታት ክንፍትን ኢና። እሳቶም እቲ ዝህቡና ሓበሬታ ተርጒምና እውን ናብ ዜጋታት ናብቶም ተኸታተልትና ከነብጽሖ ክንፍትን ኢና። እዚ ቀዳማይ ምዕራፍ ኮይኑ ኣብዚ ግን ኣብ መጨረሻ ክበሃል ዘለዎ እንታይ እዩ? ሰብ ኣብ ሃገሩ ምንባር ስኢኑ ካብ ሃገሩ ተሰዲዱ መጺኡ ኣብዚ ኣብ ዝነብረሉ ግዜ ከዓ ተመሊስካ እቲ ጸቕጢ ክቕጽል ምፍቃድ ናትና ግቡእ መሰላትና ደይ ምፍላጥ ስለ ዝኾነ እቲ ክሳብ ሕጂ ዝኾነ ነገር ኮይኑ ኣሎ። ብድሕሪ ሕጂ ግን ሰባት ኣትሊስት ነታ ሓንሳብ ዝነብርዋ ህይወቶም ብሰላምን ቅሳነትን ክነብርዋ ነቲ ኩሉ ዝግበር ዘይሕጋዊ ነገራት ኣብ ከባቢኻ ዘሎ ከዓ ደው ዝብለሉ ኩነታት እንተዘየለ ግን ላኼማ ከምቲ ኣብ ሓው መሓሪ ዓንተወይ ዝብሎ ነበረ ንመጀመርያ ግዜ እዞም ሕጂ ብስልጣን መጺኦም ዘለዉ ፖለቲካውያን ዜግነት እውን ክሰሓበሉ ዝኽእል ግራውንድ ክፍጠር ኣለዎ ዝበሃል ነገር መጽእ ኣሎ። እዚ ከዓ ነቶም ሶኒ ዜግነት ወሲዶም ረቡዕ ትኬት ኣየር ቆሪጾም ናብ ዓዲ በጺሖም ዝመጹ ንዕኦም እውን ክጸሉ ስለ ዝኽእል እዚ ነቲ ዝኸይድ ዘሎ ፖለቲካ እንዳተረዳእካ ነቲ እቲ ሃገር ክፍጠር ዝኽእል ጽልዋ እንዳተረዳእካ እቲ ስርዓት ጽባሕ ንግሆ ቀጻሊ ኣይኮነን ክለግስ እዩ። ስርዓታት ኩሉ ሻዕ ለገስቲ እዮም። እቲ ዝነብር ግን ኣብ መጨረሻ ነቲ ኣብ ሃገሩ ሰላም ስኢኑ መንበሪ ስኢኑ ኣብ ስደት መጺኡ እውን ደቁ ናብርኡ ብሰላም ከንብር ዕድል ተዋሂብዎ ግን ከዓ ናብቲ ናይቲ ስርዓት መሳርሒ ምዃን ዝኸይድ ዘሎ እዚ ዝወፅእ ዘሎ ጸብጻባት ናቱ መልእኽቲ ስለ ዘለዎ እቲ ዝነበረ ከምቲ ዝነበረ ክቕጽል ስለ ዘይኮነ ምጥንቃቕ ከድሊ። ከድሊ ምዃኑ፣ እቶም ቋንቋ ሽወደን ትኽእሉ ሰባት ከኣ እቲ ሊንክ ኣብዚ ስለ ንፍንወልኩም ኣብኡ ኣቲኹም ከተንብብዎን ክትርእይዎን፣ ኣብ ከባቢኹም ከምዚ ዓይነት ሓበሬታታት ኣብ ዝወጽሉ ግዜ ከኣ ተገዲስካ ንዓና እውን ክትሕብሩና፣ ኣገደስቲ ትብልዎም ነገራት ንሕና እውን ከነቕርብ ኢና። እስኹም እውን ነዚ ሓድሽ መደብ ኩነተ ህላወና ዝበሃል ንዕኡ ዝምጥን ትብልዎ ርእስትታት ከነቕርበልኩም ትደልዩ ክትሕብሩና እንዳተላበና፣ ከም ልሙድ እቲ ኮመንትኹም ኣብ ታሕቲ ጸሓፉልና። ንሕና ኣገዳሲ ዝበሃል ኣብዚ መደብ እዚ ኩነተ ህላወና ብዙሕ ክቐርብ ዝኽእል ኣርእስትታት ዝሓሰብናዮ ዝተዘራረብናሉ ኣሎ። ንኹሉ ኣርእስትታት ብግዜ እንዳሃብና ክንምለሰኩም ኢና። ንሎሚ ግን ኣነ ኣብዚኣ ዛዚመ ኣለኹ። መሓሪ መዕጸዊ እንተጌርካ በዚኣ ክንፋኖ። ኦኬ። ክቡራት ተኸታተልቲ መደብና፣ በዚ ሓድሽ መደብ ኩነተ ህላወና ዓጊብኩም ክትኮኑ ተስፋ ገብር። ንሎም መዓንቲ ዘዳለናዮ መደብ ኣብ ጉዳይ ናይ ኩነታት ስደተኛታትን ብፍላይ ከዓ ናይ ደገ ሓይልታት ወይ ከዓ መንግስታት ኣብ ሽወደን ብዳያስፖራ መገዲ ቢሎም ዝገብርዎ ኣብዚኣ ከይንርስዕ፣ ከምቲ ኣብ ምእታዊ መደብ ዝበልናዮ ኣብዚ መደብ እዚ፣ እዚ ጥራይ ዘይኮነ ዝተፈላለዩ ካልኦት ጉዳያት ብቓልዕን ብዘይቀልዓለምን ንዛረበሉ መደብ ክኸውን እዩ። ከምቲ ሓንቲ ወይ ዝበልክዎ ቅድሚ ሕጂ ዝጸንሐ መደባትና ኣብ ሓበሬታ፣ ኣብ ዜና፣ ኣብ ማሕበራዊ ህይወትን ካልኦትን ዝኣመሳሰሉ እዮም ነይሮም። ሎሚ ግን ቁሩብ እቲ ናይ ኣቀራርባ መደብና እውን ልዕል ዝበለ ኮይኑ ኣብ ፊት ንፊት ምስ ሓቅን ክውነተ ህላወና ክንዝገጥመሉ መደብ ክኸውን እዩ። ከምቲ ካልድ ሓውና ዝበሎ ኣብ info@harmonymedia.se መልእኽትታትኩም ክትሰዱልናን ርእይቶታትኩም ክትቡናን ወይ ከዓ ኣብዚ መደብ እዚ ብፍላይ ኣብ መደብ ኩነተ ህላወ ተላዒሎም ክዝረቡ ኣለዎም ብኸምዚ ኣገባብ እትብልዎም ከዓ ሓበሬታ ክትቡና እንዳተላበኹ ንሎሚ ዘዳለናዮ መደብ በዚ ወዲእና ኣለና። ሰላም፣ ደሓን ቀኒ እዩ።